በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ናበየ ዝኸዶ ታን መንየ ዝነግሮ ብምንታይ ልበይ ከቕስን መዓስ ሓጐሰይ ክስስን ክስስን እንታ ሎምስ ተጸሊለ ጥራሽ ዘይረኸብኮ ሓጐስ ክስስን ተመኒ ሕጂ ኸዓ መጺኻ እንታይ እዩ ተሪፍካ? እንታይ ንዓይነይ የዕውርካ ኽመርሓካ ኢልካዮ ኪንዮ ሎሚ ንጽባሕ ዝጥምት ኪንዮ ቐረባ ማዕዶ ዘቋምት ሰው ዊርካዮ ብነጸብራቕ ክዝመት ጕዕዞ ሕይወተይ ባዕልኻ ቐሊስካ ንንጹሕ ልበይ ብእከይ ታዊንካ ሓጐሰይ ወንዚፍካ ድሌታትካ ዘሳስኻ ኣላይ ቑልዑ መሲልካ ይዕንተይ ዘንቈርካ ንስኻ ደይኮንካ ኣነ ኸዓ ገድድ ንዓኸ ኣሚ ውንታይ ክፍጽም ሕልናይ ቀቢረ ብምኽኒት መዓደይ ጠቢረ ኣሰርካ ኽስዕብ ኣምላኸይ ከሲረ መሲልካ እኒ ብፍቕሪ ዝሓጠረ ለካ ንስኻስ ምስሉ ዝቐበረ እስከ ሕራይ ዝሓለፈ ንግደፎ መንገዲ ጸጋም ከምዘየሳለኻኒ ኣብ ውድቀተይ ንምንታይ ገዲፍካኒ ጽምዋ ኸበኒ ጣዓሳ ኽወርሰኒ ራህዋ ኽጸምዓኒ ዓለም ክትጸበኒ ተዝፈልጠካ ነይረ ብዓንተቦ ኣይምስዓብኩኻኒ ካልእ ተስዓቦ ነቲ ዘፍቅረኒ ኸየፍቅር ቃላቱ ተመጊበ ሕግታቱ ከየኸብር ሞሳ ውዕለታቱ ኸይዝምር የሕሊፍካ ሂብካኒ ረሃፅ ዝተመሲሐ ንብዓት ክድረር መፍትሑ ሰምዕ ጽምተይ ክስበር ምውዓለይ ፀሓይ ምሕዳረይ ቊሪ ዘኽታም ጌርካኒ ክስእን ጠዋሪ ንስኻ ድሜኻኒ ባዕልኻ ፈንፊንካኒ ቊስለይ ንሓደረ ስፋሕፊሑ ቊስሊ ኽረምቲ ኾይኑ ቊስሊ ኸልቢ ኸይከውን ደገፍካ ስኢ ከም ልሕፂ ተላሒፀ ራሕሰ ያንቂፀ ከይጸንዕ ኣብ እምነተይ ከይቀውም ኣብ ሰረተይ ጹረት ስኢኑ ጽጋበይ ኣመሪፀ ኻብ ዓንደይ ምስ እኩይ ተመሓዘ ብግብረይ እሞ ኸደኣ መዓስ ሕሽኒ ንመጉሃር እንዴ ናብ እቶን ኣትዮ ንዓይ እምበር ንኦመይዶ ሓሲዩ ድሕሪ ደጊም ምሳኻ ምውዓል ምሳኻ ምሕዳር ኰታስ ምሳኻ ምንባር ጸሊአዮ ንኽበኣሰካ ወዲአዮ ሳብ መዓስ ምሳኻ ኽቑረን ክሳብ መዓስ ብሰንኪኻ ኽኹነን ክሳብ መዓስ ምሳኻ ኽነብር ክሳብ መዓስ ምሳኻ ኽሓብር ወረ ኽሳብ መዓስ እየ ኣነ ኣባኻ ንስኻ ኣባይ ክትሰፍር ሎምስ ኣክል በቃ ይኣክል ከይመስለካ ኸም ቀደም ንሓጢኣት ዝዕደም ኣንጻርካ ተሰሊፈ ንዓኻ ሰኒፈ ሓጐስ ጽድቂ ክጐናጸፍ ሃሪፈ
ታሪኻይ ቀደወል እትግራት ጽድቂ አንበጣ ወሪርዎ እትልሙዕ ሳዕሪ እሾኽ ወሪስዎ መዕቀሊ የለ መጽለሊ ከውሊ የለ መሸፈኒ ኩሉ ኻባኻይ ጐይታይ ምድራዊ ሰማይ እቲ ብሕቕፎኻ ኸለኹ ጣዕሚ ፍቕርኻ እናሓቀቕኩ መቐረት ነርዎ ሕሰም ዕረፍቲ ብዘይሰለም ሕልሚ ነይሩ ብኩርኳሕ ጽካብ ብዘይምሳሕ ብድሕሪኻ ዝትጐሽተተይ ብርሃን ፀሓይ ጸልሚቱኒ ኣንፈት ጉዕዞ ይጠፊእኒ ዝተፈለኹኻ ጐይታ ልበይ ሰላሙ ሃዲሙ ሓጢኣተይ ዓዲሙ ሓጐሰይ ቅሂሉ ጐይታይ ሂወት በዕልኻ ስለይ ዝሞትካ ምንባረይ ከም ፍቓድካ ጸግዐይ ንስኻ ኢኻ ስብሃት ለእግዚኣብሔር ልኡል ወለ ወላዲቱ ድንግል ወለ መስቀሉ ክቡር ኣሜን።